ዝኸበርኩም ተኸታተልቲ ንሎሚ ሒዝና ልኩም መፂና ዘለና መደብ ነቲ ንጽባሕ ቀዳምን ሰንበትን ኣብ ከተማ ጊሰን ጀርመን ክግበር ተሓሲቡ ዘሎ ዓብይ ሰላማዊ ሰልፊ አንጻርቲ መስራት ጉባኤኡ ከካይድ መዲቡ ዘሎ ሰልፊ AFD ዝምልከት መደብ እዩ። ሰናይ ምክትታል። ሰልፊ AFD ንቀዳምን ሰንበትን 29-30 ሕዳር ኣብ ማእከል ጉባኤ ጊሰን ሄሰን ሃለን ሓድሽ ናይ መንእስያት ውዳበ ንምምስራት መደብ ሒዙሎም። ፓርቲ AFD ሓድሽ ክንፍ መንእስያት ዘጣይስ ዘሎ እቲ ዩንግ አልተርናቲቭ ዝብል ዝነበረ ናይ ቀደም ናይ መንእስያት ውዳበኦም ብመንግስቲ ጀርመን ፈርፋሽንግስሹትስ ከም ሓደገኛ ጦርነት መንቀሳቐስ ተሓሲቡ ስለዝተበተነ እዩ። እቶም ተቃውምቲ ማሕበራት ሰራሕተኛታት ጸረ ፋሺዝም ኪዳናት ሃይማኖታዊ ግጅለታትን ሲቪል ማሕበረሰባትን ነዚ ሓድሽ ውዳበ መንእስያት ከም መቐጸልታ ናይቲ ጥሩፍ ርእይቶን ንዲሞክራሲን ሰብኣዊ መስላትን ስግኣት ዝፈጥርን ገይሮም እዮም ዝርእይዎም። እቶም ሰልፈኛታት ንብዙሕነት ተጻዋርነትን ዲሞክራሲን ዝድግፍ ከምኡውን አንጻር ዕሌትነት ሃገራውነትን ኣብ ጀርመን ዝረኣዩ ዘለዉ ናይ የማናዊ ጫፍ ምንቅስቓሳትን ሓያል መልእኽቲ ከመሓላልፉ ይደልዩ። እቶም ዝተፈላለዩ ጉጅለታት ኣብ ሄሰን ሃለን ዘተኩር ብዙሕ ሰልፍታትን ምንቅስቓሳትን ኣብ መላእታ ከተማ ኣዳልዮም ኣለዉ። ብናይ ጀርመን ኮንፌደሬሽን ማሕበራት ሰራሕተኛታት DGB ዝተዳለወ ኣብ ከባቢ ሄሰን ሃለን ቬስትሽታድ ዝካየድ ዓብይ ሰልፊ ተመዲቡሎም። እዚ መደረታት ሙዚቃን ካልኦት መደባትን ዘጠቓለለ ክኸውን እዩ። እቶም ሰልፈኛታት እቲ መስራት ጉባኤ AFD ከምቲ ዝተመደበሉ ምእንቲ ከይካየድ ኣብቲ መእተዊ ኣፍ ደገን መራኸቢ መንገድታትን ናይ ሄሰን ሃለን ብምእካብ ብሰላማዊ ግን ከዓ ብጽኑዕ ተቃውሞን ምዕጻው መንገድን ኣቢሎም ነቲ ናይ AFD መስራት ጉባኤ ንምዝራግ ወይ ንምዕጋት መደብ ከም ዘለዎም ኣፍሊጦም ኣለዉ። ብሰንኪ ግዝፍን ባህርን ናይ ሰልፍታት ኣብ ጊሰን ናይ ህጹጽ ኩነታት ስቴት ኦፍ ኤመርጀንሲ ክህሉ ትጽቢት ይግበር። ኣብ መላእታ ከተማ እውን ዓብይ ሓይሊ ፖሊስ ክዋፈር ጀሚሩሎ። ከምኡውን ኣብ ቀዳመ ሰንበት ዓብይ ናይ ትራፊክ ጸገም ክህሉ ትጽቢት ይግበር። ሎሚ ዓርቢ እውን ሰልፈኛታት ካብ ቀንዲ ጎደናታት ጊሰን በርሊነር ፕላትስ ተበጊሶም አንጻር ሰልፊ AFD ዘለዎም ተቃውሞ ብምስማዕን AFD ፈርቦት የትስት ወይ ከዓ ንAFD ሕጂ ኣግድዎ ዝብል ጭርሖ ብምሓዝን ብውሕድ ቁጽሪ ጀሚሮም ኣለዉ። ኣብዚ ንቀዳምን ሰንበትን ተሓሲቡ ዘሎ መደብ ከተማ ጊሰን ኣብዚ ቀዳመ ሰንበት ንዝለዓለ ናይ ህጹጽ ኩነታት ስቴት ኦፍ ኤመርጀንሲ ትዳለወላ። ካብ መላእ ጀርመን ዝተኣኸቡ ክሳብ 50,000 ዝበጽሑ ሰልፈኛታት ሎሚ ኣብ ከተማ ጊሰን ከኣትዉ ትጽቢት ይግበር። ፖሊስ ከተማ ጊሰን እውን ነዚ ተመዲቡ ዘሎ ሰልፊ ብሰላም ንምውዳእ ዓብይ ሓይሊ ፖሊስ ካብ ሎሚ ዓርቢ ብምውፋር ኣብ ሰብን ንብረትን ሓደጋ ንኸየጋጥም ኣብ ተጠንቃቂ ይርከብ ኣሎ። መምሕዳርቲ ክፍለ ግዝኣት ንዓርቢ ኣብ ከተማ ጊሰን ተምሃሮ ብኣካል ናብ ቤት ትምህርቲ ክመፁ ዘገድድ ሕጊ ሰሪዝዎ ኣሎ። እዚ ዝኾነሉ ምክንያት ድሕሪ ቀትሪ በቲ ዝግመት ዘሎ ኩነታት ኣብ ናይ ኣውቶቡስ ፀገማት ክፈጥር ስለዝኽእል ከም ቅድመ ጥንቃቐ ስለዝተረኣየ እዩ። ካብ ቀዳም ጀሚሩ ኣብ ማእከል ከተማ ብፍላይ ድማ ኣብ ከባቢ ሄሰን ሃለን ዓብይ ምዕጻው መንገድን ናይ መካይን እገዳን ክህሉ ትጽቢት ይግበር። ሓደ ህዝባዊ ትካላት ካብ ዓርቢ ሰዓት 2 ድሕሪ ቀትሪ ጀሚሩ ክሳብ ሰንበት ተዓጽዮም ክጸንሑ እዮም። ኣብ መወዳእታ ኣብ ጊሰንን ከባቢያን ትርከቡ ኤርትራውያን ክሳብ ሰንበት ዘሎ ግዜ ኣብ ኣካይዳኹም ክትጥንቀቑ እንዳዘኻኸርና ኩነታት ብሃንደበት ክቀየር ስለዝኽእል ካብ ፖሊስ ማእከላዊ ሄሰን ፖሊስ ሳይሜትር ሄሰን ከምኡውን ካብ መምሕዳር ከተማ ጊሰን ዝወፁ ሓበሬታታት ክትከታተሉ ብኣኽብሮት ንዕድም።